ሚካይ ወልሓደ ጽብጽቦ ነገር የለን ጽቡ ጊዜ ዘሕልፍ ዘለኹ ስለዚህ ስኽፍ አይበልካ ምስ በለቱም ኖኖ ብግልጽ እምበር ክንዛረባ ኣለና ሲኢመከ ወረኺ ወይ ድማ ምሻሉ ምስ በላ ብዝኾነ ናብ ካልእ ኣርእስትና ዶ ክነብል በለቱም ሃራይ ካብ በልኪ ኢሉ ሸለል ጋበዛም ደራር ምስ ተደረሩ ናብ መደቀሲ ክፍሊ ኣትዩም ካይተገላበጠ ደቀሰ ንሳውን ናብቲ መደቀሲ ክፍሊ ኣትያ በትበጥ ዝበለቱ ኣውገሐቶም ብከምዚ ሰውን ብሓንሳብ ገበሩ ክሳብታ ክሳበ ካብ ፋኗን ኣብ መዓርፎ ነፈርቲ ዝበፅሑ እንተርፎን ሓጎስ ምልክት እምበር ዝኾነ ካልእ ኣብ ገጽ ኣያንበበን ግዳ ሓቂ ንሰውን ብግቡእ ነቲ ዝነበረ ጊዜ ዘስተማቐረቱ እያ ትመስል ከምታ ዝተቐበላ ከም ዘላታ ካብ ፋንዋ ኣብ መዓርፎ ነፈርቲ ክሳብ ትብገሰሉ ሰዓት ዝኣክል ይጽበ ነበረም ናይ መወዳእታ ስእሊ ምስ ወሰዱ ድማ መወዳእቱስ ቻው ኢላ ኣብ ምእጉርቱስ ኢማቱ ናብ ኖርዌይ ደኣ ተበገሰት ንሱን ደርፊ ዓዱ እናደረፈም ናብ ገዝኡ ክምለስ እናበለ ከሉ ግና ሓንቲ ጓል ሻንጣ ሒዛ ሸበርበድ ክትብል ተዓዘበም زحقوس بسرات ቃንዛ ስደትነቶም ዘይተነግሩ ስቱር ምስጢራትን ዝሓዘት ሓዳስ መጽሓፍ ፍቕሪ ኣብ ጀርመን ብደራሲ ዳንኤል ገብረትንሳኤ ነቲ መሪር ናይ ሰሃራን ባሕርን ጉዕዞ ሊብያ እናሰገረት ከላ ዘይተጸበየቶ ከቢድ ዓመፅ ዘጋጠማ ጓል ኣንስተይቲ መወዳእታ እንታይ ኮነ ሳምራዊት ከ ኣብቲ ዝተሓላለኸ ፍቕራዊ ህይወት እንታይ ውሳነት ውስን ትኸውን እታ ጓል 13 ዓመት ከ ኣብ ሞባይላ እንታይ ክትርእያ ተረኺባ ፖሊስ ጀርመን ስለምንታዮም ኣብ ገዛ ሳሚ መርመራ ካይዶም ናይቶም ብሰንኪ ዘይምውላዶም ጸቕጥታት ዝበዝሖም ሰብ ሓዳርከ ክትሕግዞ ኢላ ገዝኣ ምስ እተወቶ እሞ ሓፂር ስረ ጌራ ደቂሳ ኸላ ሰለፋ ምስ ረአየ እንታይ ወሰነ ንሰበይቱን ደቁን ገዝኡን ጠንጢኑ ምኻዱ ጠንቁ መን እዩ ካብ ዘይብሉ ንሓዊ ኤሮጳ ምስ እተዎ ዝገበሮ ጉድ ቃንዛን ስቱር ምስጢራትን ዝሓዘት መጽሓፍ ፍቕሪ ኣብ ጀርመን በዛ ኣድራሻ ኣብ ኩለን ሃገራት እንደ ሓበሻ ድኳናት ክትረኽብዋ ኢኹም ከተካፋፍሉ ምስትደሊውን ተወከሱና ፍቕሪ ኣብ ጀርመን ብደራሲ ዳንኤል ገብረትንሳኤ ነዛ ጓል ደኣበይ ዝፈልጥ እናበለ ምሒር ተረበሸም ኣብ ውሽጡ ደጋጊሙ ፈተሻ ኣብ መወዳእታ መን ምዃና ስለ ዘከራ ናብቲ ትኸደሉ ንሳ ዝነበረት ኣንፈት ጣወ እንተኾነ ክሪኣ ግን ኣይከኣለን ከም ፈጣን ባቡር እናተወንጨፈ ከርክባ ፈተነግነም ከም ኣብ ጸላም ዝወደቐት መርፍእ ሽርብ ደኣበለት ግና ተስፋ ኣይቆረፀን ኣብ ህይወት ዝኸፍአ ነገር እንተሎ ተስፋ ምቁራጽ ወዲ ሰብ ብጌጋ ተስፋ ቆርጽ ኣይብሉን ጸልሚቱ ዘይወግሕ ለይቲ ከም ዘይልእን ሓሰብና ክንጓዓዝ ይግባእ ተስፋ ምስ ትቆርጽ ኩሉ ነገር ኣይስሕበካን ብኡ ኣቢሉ ድማ ኩሉ የጽላዓካ እሞ ምንባርካ ትርጉም ትስእነሉ ስለዚ እዚ ንኸይመጽእ ኩሉ ግዜ ሓንጎልና ብኣዎንታዊ ነገር ክንመልኦ ኣለና ዘጋጠመ ይጋጠም ድማ ንጽቡቕ ነው ንበል ነገራት ልዕሊ ኣቕምና ምን ዝኾነና እውን ኩሉ ሰብ ናብቲ ዘምልኾ ኣምላኽ ኢሉ ይዘርግሕ ምክንያቱ ዋላ ዝኣመንካ የሰብ ክጠልመካ ኩሉ ደርቢ ዘይድርቢ ፈጣሪ ንሱ ስለ ዝኾነም ሽግርካ ብንጹሕ ልቢ ምስ ፈጣሪ ተዘራርበሉ ሰዓቱ ምስ ኣኸለ ድላይካ ዘበለ ከማልዓልካዩ ግና ፈጣሪ ክሕገዘካ እንተኾይኑን ንስኻውን ከተሕግዞ ክትኽእል ኣለካ እዚ ማለት ተንቀሳቐስ ፈዘዝ ኣይትበል ኣይትኮርመ ኣነ ኢልካ ርእስኻ ኣቕኒቕኻ ኣፍ ልብኻ ነፊሕኻ ንዕላማታትካ ተደራገም ዝከኣለካ ግበር እሞ እቲ ዝተረፈ ንፈጣሪ ግደፉ ይንዋሕ ይሕፀር ፍረፃዕርኻ ፍረፃማኻ ግድን ክትረክብ ኢኻ ስለዚ ተስፋ ምቁራጽ ነኢልካ ቀጻሊ ብተስፋ ተጓዓዝ ናበይ ደኣ ኣበለት እናበለ ሚኪ የማን ጸጋም እናቅባሕበሐ ግና ግድን ክረክባ ስለ ዘሎ ኢድ ክህባ ይመረፅን መንዳይ ደኣ ቀጸለም ነቲ መዓርፎ ነፈርቲ ከም ሕሱም ከሎ ግና ሕጁን ኣይረኸባን ኦሮማይ እናበለ እናተመለስ ከሎ ኣብ ቅድሚኡ ዝነበረ ኮፍ መበል ኮፍ ኢላ ርእሳ ሒዛ ኣብ ሓሳብ ከላ ተዓዘበም ብጣዕሚ ተገረመን ተሓጎሰን ንዕለቱ ሕውስውስ ዝበለ ስምዒት ንኣካላት ወረሮም
ኣያምንኒ በለ ነዝርአይ ነገር ምእማኑ ዝተጸገመ ክመስል ሊድያ በለ እውን ኣዊሉም ግዲ ሽማ ኮኑ ካብቲ ኣትያቶ ዝነበረት ናይ ሓሳብ ማዕበል ብቕጽበት እናወፀት ብስም ባደ ግልጽ በለት ሊድያ ጥራሕ ከይትብል ንበለም ተደናገረት እያ ትመስል ጠሚታቶ ስቕበለት ስቕታ ግና ናብኣ ቐሪቡ ካብ ምዝራብ ኣገቱን ሃቂ ሊድያ በለ ሕጁን ደጊሙ ብዝተደናገረ መንፈስ መን ይኻውእ ሊድያ በለቱ ከይተረድኦ ብኮፋ ሓቒፉ ደኣ ሰኣመም ናይ እንዳመን ጽሉል እዚ ኽኢላቱ ትኸውን ፈናዋ እሞ ኣይዘከርክንን በላም መን ኢኻ በለቱ ካብ ኢታሊ ናብ ጀርመን እናኸድኪ ከለኺ ኣብ ባቡር ዝተለና ሚኪኮ ምስ በላ ንሳውን ብተሓጓስ ብብትሳእ ሓቒፋ ብዘይ ልባ ሰኣመትሙ ሚኪ ናይ ብሓቂ ሚኪ ኢኻ እወልዱ እዊ ብሕይወት ዘሎስ ይራኸብ ደኣ ኣንቲ ንኣኸ ንምርካብ ዘይፈንቀልኮ እምኒ ዘይሓረስኮ ግራት ዘይፈተሽኮ ማሕበራዊ መራኸቢታት የለን ኣኣምንኒ ኣነኸ ንበዓለይ ክንደይ ግዜ ዘደለኸ እዊ ሚኪ ሓወይ በለቱ ንሳውን ብኣግርሞት እንዳጠመተት ቤንቤንዳ እዊ ልዱ በላ ኣብዚ ጸንሒ ንጀርመን ክኸይድ እንዲ ሓሲበ ደምጌስ ነፋሪት ገዲፋትኒ ኸይዳም ከመይ ተሸርሽረ ጸንሒ ኣይትሕተትኒ እንታይ ክትገብሩ ደኣ ደንጊኺ ናቲ ትጌጋ ሰዓተይ ዝብገሰሉ ጽቡቕ ገይረ ካየ ዝተባሃልኩ ሰዓት ኣኺሉ ብተብተብ መጺ ድማ ድሮ ተበጊሳ ግና ኩሉ ነገር ዘጋጥም ብምኽንያት እዩ ምሳኻ ኸማን ተራኺዮ በለቶ ሕጁን ኣተኪራ እናጠመተት ብሓቂ ኩሉ ነገሩን ዘጋጥም ብምኽንያት እዩ ይኹን እምበር ደቂ ሰባት ክሳብ ዝኾንና ንርበሽ ኮይና ኢና እምበር ነገራት ምስ ነስተባህለሎም ኩሉ ነገር ንጽቡቕና እዩ ኣብዚ ግና ጽኑዕ እምነት ኣብ ፈጣሪኻ ክሕልወካ ኣለዎ መቼም ፈጣሪ ንክፉ ኣሕሊፉ ኣይሂበካን እዩ ኩሉ ግዜ ኣብ ጸገም ንኣቱ በዓልና ብንወስዶ ተርባፃውን ተሓዋኽ ስጉምትታት እዩ እዚ ዘጋጠመ ንጽቡቕ እዩ ፈጣሪ እውን ንክፉ ኣሕሊፉ ኣይሂበንን እዩ እቲ ዝደለኽቦ ነገር ሕጂ ረኺበ እንተዝኾን ነይረ ዝገደደ ሕማቕ ነገር ከጋጥም ይኽእል እዩ ነይሩ ምናልባት ንኡ ፈጣሪ ፈሊጡ ሸፊኑ የሕሊፉለ ይኸውን በል እመን ከሓድሽኡ እቲ ትደለይ ነገር ሰዓቱ ምስ ኣኸለ ብዘይ ጸገም እንቅፋትን ክትረኽቦ ኢኻ መጸብዕኻ ድማ ይኸውን ስለዚ ዝሓሰብናዮ ነገራት ከጋጥሙ ከለዉ ኣብ ክንዲ ንርበሽን ነብስና ነዋጥራን ንጽቡቐይ ምባል ልማድና ንግበሮም ሱሳቅህ ሳላ ዝደንገኽ ከማን ተራኺብና እዊ ልዱ ኣመና ድማ ትጸቢኽለኺ ነፋስ ጀርመን ዝተሰማማዓኪ ክትመስሊ መንገዲ ናይ ሊብያ እዩ ጽባቐይ ደፊኑ ነይሩ እምበር ብቐደሙን ጽባቕቲ በለቶ ንሳው እናሰሓቐት ፈረኣኻ እምበር ሃቅኺ በላ ናይ ብልቡም እሞ ከመይ ኣሎ ሕይወት በለቱ ሊዱም ሕይወት ደኣ ጽቡቕ ኣምላኽ ይመስገን ብኣኸ ወገንከ ኣቲቲ ኣብ ሱዳን ድንግልናኸ ዝወሰዱ ኣፍቃራኸ ንኦ ክትብል ንጀርመን ትኸዲ ከም ዝነበርኪ ኢኺ ነጊርክን ነይርኪ ኣቲ ተራኺብኩም ዶ ኣብ ምንታይ ኩነታት ትሕልዊ ክሳብ ሕጂ ዘተሓሳስበኒ ዘሎ ክብል ንኣመታት ዝጽብዮ ዝነበረ መልሲ ሓተታ